ዳርጋ ዘይምህላው ግዲ፣ እንታይ ድምፅኹም ትሒትኒ ይስማዕ የለን፣ ኣለና ዶ? ግርም እምበር መደብ ሳርፕራይዝ ሃፊ ፕሮሞሽን ካብ መቐለ ተላዒሉ ክንደይ ከተማታት ከምኡውን ንኡሳት ክፍለ ከተማታትን ጥሒሱ ደበኽ ኢሉ ኣብታ ተወሊዱ ዝዓበየላ ሓመድ ዓዱ ዝለሓሰላ ተገንዩ ኣሎ ማለት እዩ። ሃፊ ፕሮሞሽን ካብ መቐለ ተበጊሱ ናታትኩም ታሕጓስ፣ ናታትኩም ደስታ፣ ናታትኩም ብርሃን፣ ናተይ ብርሃን፣ ናተይ ኣበባ፣ ናተይ ሓጎስ እዩ እሞ ኢለ ኣነ እውን ኣብዚ ዳስ ለምለም ዳስ ተረኺበ ኣለኹ። ዝጽውዐኩም ሰባት ምስ ይቕረታ ናብዚኣ ዓበይቲ ሰባት ከልዕለ ዝኸውን ከይትቕየሙኒ። መርዑ እውን ልዕሊ ማንም ንሳቶም እዮም ሎማዓንቲ ንጉሳት ብዘይካ ልዑል እግዚኣብሔር ፈጣሪ ልዕሊኦም ማንም የለን። ግን ምስ ይቕረታ ኣብ ስደት ኮይኖም ካብ ዝተፈላለየ ኩርናዕ ዓለም እዞም ኣሕዋተይ ኣሐጉሰልና ስለ ዝበሉኒ ናብዚኣ ክጽውዐኩም እየ። ብኽብሪ ክትመጹ ኢኹም። ኣዕርኽቲ፣ ኣጓላት፣ ኣወዳት፣ የማን ጸጋም ኮይንኩም ዓጂብኩም ዘዝጸዋዕክዎም ናብዚኣ ትምጹ። ካሊእ ድምጺ ኣይደልን ብዘይካ ዕልልታና ይከፈት ዝብል ድምጽን ማለት እዩ። ምናልባት ዕልልታ ነዚ ዝኒሀ ናይ ዓድና ኩነታት እግዚኣብሔር ኣምላኽ ከቑርሮ ስለ ዝኽእል ኣብ ሓጎስ ጥራሕ ዘይኮነስ ኣብ ማንም ሰዓት ዕልልታ ልቢ ዝጸለመ ይኸፍት እዩ እሞ ዕልልታ ሃየ። ካብ ስዑዲ ዓረብ ግሩም ክንፈ ወይ ከዓ ወዲ ቀሺ ዝተለኣኸ ሳርፕራይዝ ኣሎ፣ ንኻሊእ እውን ኣሎ ማለት እዩ። መርዓዊ ንጉስ ናዚ ዕለት እዚ ተኽሊት ሓወይ ምስ በዓልቲ ክብርቲ ቤትካ ናብዚኣ ምስቶም ከዋኽብቲ ናይዚ ምድሪ ዝኾኑ የዕሩኽትኻ ናብዚኣ ምጸለይ ምስ ይቕረታ። ጣቕዒት ኣዴታት ዕልልታ። ከምኡውን መብርሂት ክብርቲ ወላዲትና መብርሂት ፍሳየ ናብዚኣ። መብርሂት ፍሳየ ፍጥን ፍጥን ኢልና ምእንታን ሰብ ከይድብሮ ኣብ 10 ደቂቓ ክንውድእ ምእንታን። ብምቕጻል ክቡር ወላዲና ኣቦይ ፍስሃየ ናብዚኣ ምጸለይ። ኣቦይ ፍስሃየ ናብዚኣ ምጸለይ። ንኺድ ክብርቲ ሓፍትና በሪ ፍስሃየ ናብዚኣ። ኣብዚኣ ኮይንኩም ናብ ካሜራ ገጽኩም ኢኹም ትኾኑ። ኣብዚኣ ግበርዎም። ብምቕጻል ክብርቲ ሓፍትና ርግኣት ፍስሃየ ናብዚኣ። እሺ፣ ወለዲ ግን ዝመጹ ይርኢ ኣለኹን። ወለዲ ፍጥን ኢልኩም ምጹና፣ ኣጋጣሚ ሰዓት ከይኸደና ምእንታን። ቀጺልና ገረዝሄር ፍስሃየ፣ ሪሓ ገረዝሄር እውን ናብዚኣ ሓንቲ ግዜ። ብምቕጻል ኪዳን ፍስሃየ፣ ሓዳስ ክንፈ፣ ጻዕዱ ክንፈ ናብዚኣ ጸውዑለይ። እዞም ዝጸዋዕክዎም ካብ ዝተፈላለየ ኩርናዕ ዓለም ማለት እዩ። ነዞም ስድራ ቤት እዚኣቶም ሎማዓንቲ ናይ ዝሓወይ ፈሽታን ሓጎስን ኣበባን እሞ ንእሽተን እንተተሓጎሱ ብኣካል ስለ ዘየለኹ ብመንፈስ ግን ኩሉ ግዜ ምስኦም እየ፣ ኩሉ ግዜ ኣብ ጎኖም እየ ይብለና ኣሎ እሞ ነዚ ሓውና እዚ እውን እግዚኣብሔር ኣምላኽ ብሰላም ኣብ ዝፈቐዶ ናብ ዓዱ ምስቶም ክቡራት ወለድን ኣሕዋትን ብሰላም የራኽቦ። ዕልልታ ግን ነዚ ኣዴታት ዕልልታ፣ ዕልልታ ምንም ኣይኽፈልን። እሺ፣ ናብዚኣ። ይቕርታ እናበልኩ እየ ደጊመ ክቡር ወላዲና ኣቦይ ፍስሃየ ናብዚኣ ስለ ዘምጻኽዎም ምስቶም ክቡራት ደቆም ኣብ ጎኖም ክኾኑ ስለ ዝደለኹ እየ ናብዚኣ ወለድ። እሺ። ገና ሕጂ እውን ክቕጽል እዩ። ካብ ሃለቃ ዳዊት ወይ ከዓ ሃለቃ ጽገ ገብረ ኪዳን ገብረ መድህን ገብረ ማርያም ናብዚኣ ምስ ይቕረታ ሕጂ እውን ወለ ገሪማ ገብረ ማርያም ናብዚኣ ምስ ይቕረታ። ከምኡ እውን ኣኮኒ ገብረ ኪዳን ገብረ ገርግስ ናብዚኣ፣ ከምኡ እውን መድሂን ወለ ምህረት ናብዚኣ። ምስ ይቕረታ ይደፍር ኣለኹ እየ፣ ይፈልጥ እየ፣ ይርድኣኒ እዩ። ናብዚኣ ግን ይቕረታ ፍጥን ኢልና ኣብ 15 ደቂቓ ምእንታን ክንውዳእ ዓበይቲ ወለዲ ደው ኣቢለ ኣለኹ። ሙሉእ ወለ ምህረት እውን ናብዚኣ ዝሓፍተይ መዓረይ ፍጥን ኢልኪ። መብሪት ፍስሃየ፣ መብሪት ፍስሃየ ጸዊዐ ዓንቶ። እሺ፣ ኩሎም ተረኺቦም ዶ? ዶክተር ኣብርሃም ሄዶ ነይሩ ነው። ሓድሽ ዓይኒ ቦረና ኣቶ ከኸይዱ። ምን አለ? ወላሂ ሂዋ። እሺ፣ ደጊመ ይቕረታ እናበልኩ እየ። ዘይመጻኽን ቅልጥፍ ኢልክን ምጻኒ። እዚኣ ዝኸፍትዋ እዞም ናይ ሎማዓንቲ ንጉሳት ምስ ኮኸባት ምድሪ ዝኾኑ የዕርኽቶም መሓዙቶም ጣቕዒትን ብዕልልታን ክኸፍቱለ እዮም። መርዓትን መርዓውን ብሓደ ክፈቱለይ። እዚ ስጦታ እዚ ቀሊል ስጦታ ኣይኮነይ። ክንደይ ባሕርን ሰሃራን ጥሒሱ ዝመጸ ስጦታ እዩ ወይ ከዓ ጊፍት እዩ ማለት እዩ። እዚ ጊፍት እዚ ንኽኽፈት ኩልና ብሓንሳብ ይከፈት ዝብል ድምፅን ዕልልታን ካባኹም ጥራሕ ይደሊ። ይከፈት፣ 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 ይከፈት። ይስማዕ የለን። ይከፈት፣ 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 ይከፈት ባ። መርዑ ኣጀና። ሓደ፣ ክልተ፣ ሰለስተ። እዚ ስእለ ኣድህኖ እዚ ልዕሊ ማንም ናዚ ምድሪ ፈጣሪና ኩሉ ግዜ ክርህወና፣ ኩሉ ግዜ ክጸመና፣ ኩሉ ግዜ ክደኽመና መጽናዕኒዕና ዝኾነ ጌታና መድሓኒና ኢየሱስ ክርስቶስ እዩ እሞ ኣብዚ ሓዳርኩም እዚ ዝተባረኸን ዝተቐደሰን ሓዳር ይግበረልኩም። ጽኑዓት ኩኑ ተባሂልኩም ኣለኹም። መድኃኔ ዓለም ኣቦና ኩሉ ግዜ ፍጹም ሓዳር ይሃብኩም። ዘምሓተይ ክብረት ሃበለይ ንኹላትኩም። እዚኣ እውን ሓዘለኹ። እዚ ስጦታ እዚ ካብ ሓውካ ግሩም ክንፈ ወይ ድማ ወዲ ቀሺ ማለት እዩ። ዝሓወይ መዓረይ፣ ስደት፣ ነገር ስደት ትፈልጦ ኢኻ እሞ ብኣካል ምሳኻ ዘይምህላወይ ብጣዕሚ እዩ ዝስምዓኒ። ንብዓት ቁርፅርፅ እናበለ ዝደወለለይ እዩ። ዝሓወይ መዓረይ፣ ኩሉ ግዜ ጸሎተይ ንስኻ ከምዚ ኢልካ ክርእየካ እዩ ነይሩ እሞ ሰሚርለይ ድማ ኢልካ ኣሎ። እዚኣ እውን ብሓንሳብ ይከፈት ዝብል ጥራሕ ካባኻትኩም። ይከፈት፣ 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 ይከፈት። ሓደ፣ ክልተ፣ ሰለስተ። እዛ ቅድስት ድንግል ማርያም ኣዴና ኩሉ ግዜ ስማ ኣብ ደቂቕ፣ ኣብ ሰከንድ፣ ኣብ ማይክሮ ሰከንድ ከይጸዋዕናያ ዘይንሓልፍ ወላዲትና ኣዴና ቅድስት ድንግል ማርያም ሓሳብ ልብኹም ተስምረልኩም፣ ጽኑዕን ፍቕርን ስኒትን ዘለዎ ሓዳር ትሃብኩም ደቂ እነይ መዓረይ። ናታትኩም ጸሎት እውን፣ ናታትኩም ዕልልታን ናታትኩም በረከትን ኣይፈለዮም። እዚ እውን ካብ ሓውካ ግሩም። ይቕረታ፣ እዘን ስጦታ እዚአን ካብ ሃለቃ ጽገ ወይ ከዓ ሃለቃ ዳዊት እየን። ተጋግየ፣ ይቕረታ። ካብ ሃለቃ ጽገ ወይ ከዓ ሃለቃ ዳዊት ማለት እዩ። እዚ ሓወይ መዓረይ፣ ኣብ ጎንኻ ዘይምህላወይ ብጣዕሚ እዩ ዝስምዓኒ፣ ግን ምንም ክገብር ኣይከኣልኩን፣ ነገር እንጀራ ስለ ዝኾነ ንተኽሊት ሓወይ እሞ እመቤታችን ቅድስት ድንግል ማርያም ኣብ ጎንኻ ትኹን፣ ሓዳርካ ትባርኸልካ። ወሊድኩም ዘሚድኩም ንዓመታ ከምዚ ሰዓት እዚ መጽየ ምሳኹም ዘውዕለሎ ክርስትና ይግበረለይ እናበለ ነይሩ። የቐንየልና። እሺ፣ ይከፈት፣ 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 ይከፈት። ሓደ፣ ሓደ፣ ክልተ፣ ይከፈት፣ ሰለስተ። መርዓት። እዚ ስእለ ድህኖ እዚ እውን ገዝኦም ብቤተ እግዚኣብሔር ዝተኸበበ እዩ ክኸውን። ኩሉ ግዜ እግዚኣብሔር ቤትኩም ይቐድሶ፣ ይባርኮ፣ ጽኑዓትን ስሙራትን ሰብ ሓዳር ይግበርኩም። የቐንየልና። ዕልልታ ግን ይሰምዕ የለኹን። እዚ ስእለ ድህኖ እዚ ትርእይዎ ዘለኹም ቤስት ዓርኩ፣ መማህርቱ፣ መማኽርቱ፣ ካብ ብህፃኖም ተምሃሮ ኣትሒዞም ብሓደ ዳርጋ ዝዓበዩ፣ ሕጂ ኣብ ስደት ዘሎ ተኽሊት ሓውና ማለት እዩ። እሱ ይፈልጦ እዩ ብደንቢ፣ ካልኦት እውን ንፈልጦ ኢና። ተኽሊት መተዓቢቱ መቃይሕ፣ ተኽሊት ተስፋንቸር ማለት እዩ። እዚ ኣብ ስደት ኮይኑ እዩ እናነበዐ፣ ብሓቂ ሒዙ ዋላስ እናበኸየ ቪድዮ ወፂኡ ነይሩ፣ ትሰምዕዎ ተነይርኩም ሓደ ሓደ። ዝሓወይ መዓረይ የኽብረለይ፣ ኣብ ጎንኻ ዘይምህላወይ ብጣዕሚ እዩ ዝስምዓኒ ኢልካ ኣሎ። እዚኣ እውን ናቱ እያ፣ ናይ ተኽሊት። ይከፈት፣ እንታይ ምዃና ሓቢርና ኢና ክንሪኣ። ምንም እንታይ ከም ዝሓዘት ኣይንፈልጣን። ይከፈት፣ ይከፈት ዶ? ይከፈት። ይዝንጉዑና ኣለዉ። ሓደ፣ ክልተ፣ ሰለስተ። ይከፈት። ኣነ ብትኽክል ኣብ ቅድሚ እግዚኣብሔር እቲአን ተኣዚዘየን እዚአን ካሊእ ሰብ እንድዮም ኣምፂእወን፣ ክልቲአን ሓደ ዓይነት ምዃነንስ ብጣዕሚ ውሽጠይ ዝኾነ ታሕጓስ ተሰሚዕኒ። እንታይ ዓይነት ማለት እዚ ፍቕሪ እዚ፣ እዚ ስኒት ናይ ክልቲኦም ዝነበረ እዚ። ተባረኹ። ዕልልታ ኣዴታት፣ ዕልልታ። እዚ እውን ናይ ተኽሊት ገብረ ኢየሱስ ማለት እዩ። ተስፋንቸል፣ ኣይ ሚን፣ ይቅርታ፣ ናይ ተኽሊት ተስፋንቸል ማለት እዩ። ክልቲአን ስእለ ድህኖ እዚአን ካብ ተኽሊት ዓርኩ፣ መማህርቱ፣ መማኽርቱ እዩ። ልክዕ ዳርጋ ምሳኻ ዘለኹ እየ፣ ብመንፈስ እኒኦኹ እየ፣ ብኣካል ግን ዘየለኻ ኣይትበለኒ ተኽሊት ሓወይ፣ ዓርከይ፣ መዓረይ፣ ናተይ ኢልካ ኣሎ። መባልዕትን መሳቲትን ይግበርኩም ኢልካ ኣሎ። ንቐጽል። እኔና ዶ? ንእሽተን ንእሽተን ቀሪብና ኢና። እዚኣ እውን ይከፈት። እንታይ ምዃና ኣይንፈልጣን። ቀስ በል። ኣይንፈልጣን። ፍልይ ዝበለት ትኾን ትኽእል እያ ግን። እኒኦኹም ዶ? ይከፈት፣ ይከፈት፣ ይከፈት። ሓደ፣ ክልተ፣ ሰለስተ። እዚ ትርእይዎ ዘለኹም ምስ ክብርቲ በዓልቲ ቤቱ፣ ንሳ እውን ምስ ክቡር በዓል ቤታ። እዞም ናይ ሎማዓንቲ ንጉሳት ከም ኣብርሃምን ሳራን ይግበረልኩም። መርዓኹም፣ ዕድመኹም ድማ ዕድመ ማቱሳላ፣ ፍረኹም ፍረ ሓረገ ወይኒ ይግበርኩም ዘምሓተይ ኢሉ ኣብ ስደት ዝነብር ሓውና ሃለቃ ዳዊት ገብረ ኪዳን ዝሰደደልካ እዩ። ኩሉ ግዜ እዚኣ ኣብ መንደቕ ምስተን ስእለ ድኖ ማዕረ እኳ ተዘይገበርካየን ንእሽተን ካብኣተን ትሕት ተቢልካ ኣቐምጣ ኢልካ ኣሎ። እዚ ኩሉ ግዜ መዘከርታ ንኾነኩም ዝተገብረ እዩ። እዚኣ ድማ ሓወቦ ኣኮይ ገብረ ኪዳን ዲኻ ዶ? ቤተሰብ፣ እዚኣ ከዓ ንስኻትኩም ኢኹም ትኸፍትዋ። ቤተሰብ፣ ደሕና ድየን? እሺ። እዛ እውን እዛ ስእለ ድህኖ እዚኣ፣ እዛ ፎቶ እዚኣ፣ ኣይ ሚን፣ እንታይ ምዃና ኣይፈልጣን እየ። ይቅርታ። ክትኽፈት እያ። ኣብ ቅድሚ ወለዱ ክትኾነሉ ስለ ዝደለየ ንወለዱ ፍሉይ ውህብቶ ወይ ድማ ስጦታ ስለ ዝኾነት እያ። ይከፈት ወለይ ንዘን ክብርቲ ወላዲተይ። ይከፈት፣ ፈታ ሓዳሰይ። ይከፈት፣ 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 ይከፈት። ይስማዕ የለይ። ናይዚኦም እውን ከምኡ ገይሩ እግዚኣብሔር ኣምላኽ ሓደ መዓልቲ ከምዚ ገይሩ ይኣኻኽበና። እዚኣ ድማ ኣደ ወላዲተይ ምሳኺ ሓዝለይ ተባሃልኪ ኢኺ፣ ሓዝኣ። ሕጂ ዝቐርየና ሓጻር ጥራሕ እያ። ወዲእና ናይ 3 ደቂቓ። እንዴና ዶ? ይስምዓኒ የለይ? ኣለና ዶ? ግርም። ንመርዓዊ ሓደ ፈርጊ ኩታ ሃበለይ። ንመርዓዊ ካብ ጉሩም ክንፈ ኣብ ማእገሩ ግበረለይ። ዕልልታ ይስማዕ የለይ። ኣውፂኻ ኣብ ማእገሩ ግበረለይ። ዕረፍቲ ግበረሎም፣ እዚ ናይኩም ስራሕ እዩ። እንደገና ንመርዓት ሓደ ፈርጊ ኩታ። እዚ ፈርጊ ኩታ እዚ ኩሉ ግዜ ናብቲ ቤተ እግዚኣብሔር ክጽምወናን ከምኡውን ክጨንቀናን ከሎ ከይድና እንዕቕበሉ፣ እንልመነሉ፣ እንምሕጸነሉ ማለት እዩ። እዘን ኩታ እዚአን ተኸዲንኩም ኩሉ ግዜ ኣብ ጸሎትኩም ምሳይ እውን ዘክሩ፣ ንዓይ እውን ተባሂልኩም ኣለኹም እዞም ሓተይ። ንመብሪት ፍስሃየ። ከመይ ከ ሓዲርኪ? ደሓን ዶ ሓዲርኪ? እዚኣ እውን ኣደ ወላዲተይ ኩሉ ግዜ ኣብ ቤተክርስትያን ኣብ ዝኸድክላ እዚኣ ተኸዲንኪ ንዓይ ኩሉ ግዜ ጸልይለይ ከሎ ዕልልታ ይስማዕ የለይ። ንኣቦይ ፍስሃየ ኣብዛ ድሕረ የለው ይቕረታ ሸፊነዮም ክደነለይ። ሓሪሳ ትኾን እያ ኢለ። ኣቦይ ፍስሃየ እዚኣ ግሩም ወድኹም ኣብ ስደት ኮይኑ ኩሉ ግዜ ኣቦይ መዓረይ ይናፍቐካ እየ። ኩሉ ግዜ ዝናፍቐካ፣ ኩሉ ግዜ ምስ ናፈቕኩኻ፣ ኩሉ ግዜ ድማ ምስ ሓሰብኩኻ እየ እሞ ዘክረኒ ኣብ ጸሎትካ ኢልካ ኣሎ። ይዘክርዎም። ንብሪ ሓንቲ ሃበለይ። ብሪ። ስራሕ። ኣብ ድሕረ የላ። ኣብ ክልተ ቦታ ምራሕ ሒዘማ። ሓደ ሓደ ዓዲ። ዕልልታ ይደገም። ንገረዝሄር ፍስሃየ፣ ናይ ሓገረዝሄር ሓንቲ ሃበለይ። ፍትያ ኣለካ? ነቶ ዓርኪ እውን ይሕግዞ፣ ፍታ ንዝሓዝኮ እውን ኣብ ክልቲኡ እየ ዝሰርሕ ነይረ። ኣጽንሐሉ። ሓቂ እዩ፣ ኣጽንሐሉ። ናብ ማእገሩ ግበረለይ። እዚ ኣብ ቅድመይ ኮይኑ ዝስእለኒ ዘሎ ካሜራማን ፎቶ ኣብርሃለይ ምርጫም ይኹን። ኩሉ ግዜ እዞም ኣብ ድሕረይ ኮይኖም ነዚ ዳስ ዘማዕርግዎ ዘለዉ ድማ ሰምሃል ባንዲ ማለት እዩ። ካብ መላእ ትግራይ ዝተኣኻኸቡ ሙዚቀኛታት ብሉጻት ዝሓዘ ገና ብዙሕ ዝጽበዮም ለጋልግ መናእሰይ ዝሓዘ እዩ እሞ ነዚ ሓውና መምህር ሃይለ ክብሪ ልዑል ምስጋናን ይግበአካ። እዞም ብሉጻት ሰባት ወይ ከዓ ሰብ ሞያ ሒዝካ ምምጻእካ ማለት እዩ። ንኪዳን ፍስሃየ ሃበለይ። ኪዳን ፍስሃየ። እዚኣ እውን ካብ ጉሩም ክንፈ ማለት እዩ። ዕልልታ ይሰምዕ ኣለኹን። ንሓዳስ ክንፈ እውን ሓንቲ ሃበለይ። ሓዳስ ክንፈ። ካብ ሓውኪ መዓሪኺ ሓዳስ ሓፍተይ ምስ ናፍቖተይ ኩሉ ግዜ ምስ ሓሰብኩኹም እየ ወለደይ ቤተሰበይ። ኣጋጣሚ ነገር ስደት ኮይኑኒ ግን ዕልልታ የለን። ንእሽተይ ሓፍተይ ጻዕዳ ሓፍተይ መዓረይ ኣብ ናይኪ ኣበባ ኣይተሓወስኩን፣ ሕጂ እውን ኣይተሓወስኩን፣ ነገር ስደት ኮይኑኒ እሞ ዝሓፍተይ መዓረይ ምናልባት እግዚኣብሔር ፈቒድዎ ንዓመታ ኣብ ክርስትና ጓል ክወድኺ ሸናዕ ኢለ ምሳኹም ኮይነ ዝጻወተሉ ዘመን የምጸለልክን ኣሎ። እግዚኣብሔር ኣምላኽ ብሰላም የምጻዮ ንኹሎም ኣሕዋትና ሰላም እውን የውርደልና። ጻዕዱ። እዚ ንብዓት ትነብዖ ዘላ ናይ ክንደይ ዓመታት ናፍቖትን ፍቕርን ስኒትን ሰናያን ዘለዎ እዩ። ሕዚ ድማ ንገብረ መድህን ገብረ ማርያም ሓደ ፈርጉ ክተሃበለይ። ገብረ መድህን ገብረ ማርያም ናብ ማእገሮም ግበረለይ። ወላድየይ እዚኣ ንቤተክርስትያን ክትኸዱ ከለኹም ተኸዲንኩማ ኺዱ ተባሂልኩም ኣለኹም። ንቐጽል። ወለ ገሪማ ገብረ ማርያም፣ ወለ ገሪማ ገብረ ማርያም። እሺ፣ ሃቦም፣ ይሓዝሎም፣ ይሓዝሎም። ብምቕጻል ነኮይ ገረ ኺዳን ገብረ ገርግስ ንኽብርቲ በዓልቲ ቤቶም ሃበለይ። የለውን እዩ ይመስለኒ። ጌታቸው። እንደገና ንመድሂን ወለ ምረት ሓንቲ ሃበለይ። መድሂን ወለ ምረት። ዕልልታ ይስማዕ የለይ። ኣሻ መድሂን። ኣዕርኽቲ ከም ዝመስለኒ ኣብ ኣፎም ለካሊካ ኣለዎም እዞም ኣዕርኽቲ። ምንም ኣይሰማዕኽዎም ክሳዕ ሕዚ። ኣነ ግን 10 ዕጽፊ ይበልጸኩም ሕርመይ። ንኺድ ንቐጽል። ሙሉ ወልደምህረት ሓንቲ ሃበለይ። ሙሉ ወልደምህረት። ኣባ ነብርሃም እውን ንዓይ እውን። ንዓኻትኩም ድማ ጽባሕ ድሕሪ ጽባሕ ዘሎ ምርጫኹም ሃፊ ፕሮሞሽን ጥራሕ ይኹን፣ ሒዘልኩም ክመጽእ እየ። ኩሉ ግዜ ንዓኹም ዘይኸውን የለን። ንዓኹም ንምሕጓስ ኣይኮነን ሩባን ኩርባን ኣይኮነን ሜዳን ዓቐብን ካሊእ ሰሃራን ባሕርን ጥሒስና ዋላ ክንመጸኩም ንኽእል ኢና። ምርጫኹም ሃፊ ፕሮሞሽን ይኹን። ሓንቲ ግዜ ፎቶ ልዕለ ልዕለ ብልለይ ብርሸይ ኣብኣ ከለና ድማ ናይ 3 ደቂቓ ወላድ ሓወይ ክተሰዓስዐለይ ኢኻ ነዞም ክቡራት ቤተሰብ ማለት እዩ። ትግሬት ማዕረይ ኣዶ፣ ትግሬት ማዕረይ፣ ተሓጎስ እምበኣረይ። ትግሬት ማዕረይ ኣዶ፣ ትግሬት ማዕረይ፣ ተሓጎስ እምበኣረይ። ኣዶ ግርማዊተይ፣ ኣዶ ግርማዊተይ፣ ተሓጎስ እምበኣረይ። ኣዶ ግርማዊተይ፣ ተሓጎስ እምበኣረይ። ትግሬት ማዕረይ ኣዶ፣ ትግሬት ማዕረይ፣ ተሓጎስ እምበኣረይ። ግርማዊተይ ኣዶ፣ ግርማዊተይ፣ ተሓጎስ እምበኣረይ። ግርማዊት ማዕረይ ኣዶ፣ ግርማዊት ማዕረይ፣ ተሓጎስ እምበኣረይ። ግርማዊት ማዕረይ ኣዶ፣ ግርማዊት ማዕረይ፣ ተሓጎስ እምበኣረይ። ትግሬት ማዕረይ ኣዶ፣ ትግሬት ማዕረይ፣